سلام تخطاتلت ناس channel كما يكنيهم لومون نخلنا تتغمنا رستحي غريب اللهو نايلو مارس تمرتنا مبار سلمنتاي سبات اب هيوتنا متيوم زي تطو زي يبلو سلمنتاي قريفهم نايخدو سلمنتاي محزان عركن امون سبن نركب نشجر من البات حمشت عقد سنتات كزرزر لوم ازيوم نغرات زياتهم نزوتروم تخينا سبات اعرغنا محازوتنا كخونا يمرصون مغنياتو تبهرنا نسبات زرحق امبر زقرب سلا زي كونه حدا غزي بزح غزي حتوتات يدمصني برايفت مالتيو صموالني محازوت يبلين سبات رحقوني زبل ارستات بزح يزمت سلمنتاي نتوم سبات كاب مطمات ግን ኣብ ነፍስና ተጠሚትና ይቀለልና ስለዚ ናይ ሎሚ ትምህርቲ ከመይ ጌርና ንሕና ንርእዮም ባህርታት ኣወጊድና ንዕኦም እንታሊና ሰባት ክንስሕብ ማግኔት ክንከውን ንኽእል ናብኡ ዘበግስን ንዕኡ ዘተባብዐን ትምህርቲ ክኸውን ንኻልኦት ንኽነቕፈሉ ዘይኮነስ ንነፍስና ክንፍትሸሉን ክንእርመሉን ዝብል ትምህርቲ እሞ ቀጥታ ናብኡ ናይ ሎሚ ኣርእስቲ ትምህርትና እምበኣር why don't people like you ስለምንታይ ሰባት ኣይፈትሁናን ወይ ስለምንታይ ሰባት ኣይደልዩናን ወይ ኣይደልዩኻን ወይ ኣይደልዩኽን ስለምንታይ ሰባት ኣይፈትሁናን ስለዚ ሓሙሽተ ኣገደስቲ ምክንያታት ሰባት ንዓና ዘይፈትሁናን ከም ዓርክን መሓዛን ድማ ክሕዙና ዘይደልዩን ዘይመርፁን ስለምንታይ ምዃኑ ክንርኢና ማለት እዩ እዚ ከዓ ከም ዝበልክዎ ካብኡ ተመርኪስና ባህርና እናለወጥና ንሰባት ማግኔት ኮይንና ክንስሕብ ማለት እዩ ቀዳመይቲ stop showing off እንታይ ማለት እዩ እዚ ኣብ ዓድና ብቋንቋና ክንዛረበ ከለና ምእራር ተህዲድ ገለይና ንብሎ ተህዲድ ወይ ኣርያ ወይ ጉራ ምዃን ፅቡቅ ክመስለና ይኽእል ግን ንሰባት ኣይስሕብን ይርሕቕ እምበር ንኣብነት stop trying to impress people with your money cars beauty home or knowledge ንሰባት ከተርኢ ኢልካ ንሰባት ክትምስጥ ወይ ክትስሕብ ኢልካ ወይ ክትማርኽ ኢልካ ተርእዮ ሃብትኻ ድዩ ገንዘብካ ድዩ መኪናኻ ድዩ ፅባቐኻ ድዩ ገዛኻ ድዩ ከምኡ ድማ ፍልጠትካ ብኡ ጌርካ ብራክ ክትገብር ወይ ክትፋሳሕ ወይ ንሰብ እዝለኒ እናበልካ ሾው ክትገብር ትፍትን እንድሕር ኮይንካ ሰባት ኣይፈትውዎን እዮም it's annoying to listen to someone talk the whole day about themselves and their stuff ሓደ ሰብሲ ሙሉ መዓልቲ ክዛረብን ሙሉ መዓልቲ ብዛዕባ መኪኑ ብዛዕባ ገዝኡ ብዛዕባ ፍልጠቱ ብዛዕባ ስርሑ ብዛዕባ ናብሩ ጥራይ ይዛረብ ተኮይኑ ቦሪንግ እዩ ኣሰልቻዊ ኮሚኒኬሽን ማለት ዕርክነት ወይ ምሕዝነት እኮ ኣብ ኮሚኒኬሽን ወይ ኣብ ምስ ሰብ ዘለካ ርክባት እዩ ዝምርኮስ ኮሚኒኬሽን ድማ ብዙሕ ምዝራብ ዘይኮነ ብዙሕ ምስማዕን ንሰባት ክትሰምዖምን ክዛረቡ ዕድል ክትቦምን ከለካ እዮም ሰባት ብተፈጥሮና ዝሰምዓና ስለ እንደሊ ንስኻ ንኻልኦት ሰማዓይ ጥራይ ክትገብር እንድሕር ትግድድ ኮይንካ መሓዛን ዓርክን ክህልወካ ኣይኮነ ክሽገር ኢኻ ብርግፅ ስለዚ እቲ ክሕግዘና ዝኽእል እዚ ንተሃዲድ ኢልና ንርእዮ ሾው ኦፍ ስፔሻሊ በዓል መኪና ድዩ ዝተፈላለየ ክዳውንቲ ሜክኣፕ ገለመለ ጌርካ ንሰብ ናይ ጥቕሚ የብሉን ብፍላይ ኣብ መሓዙትን ዕርክነትን ካብቲ ኣወንታዊ ፅልዋናቱ ኣሉታዊ ፅልዋናቱ ይበዝሕ ካልኣይ ድማ ኢንስተድ ኦኬ እዚ ከምኡ ካብ ኮነ እንታይ ኢና ክንገብር ዘለና ክንገብሮ ዘለና you have to be humble ትሕት ዝበለ ሰብ ዘለካ ከተርእዮ ዘይኮንካሲ ዓቕምኻ በቃ ማለት ከምዚ ብልክዕ ከምዚ ግበር ኣይበሃልን እዩ ሰብ ንናቱ ባህሪ ኣለዎ ንናቱ ኩነታት ኣለዎ ግን ከነስተውዕለላ ዘለና ንሰባት ኣመና ዶሚኔት ክንገብሮም ክንፍትን የብልናን ትሕትና ወይ ካብቲ ዘለካ ትሕት ኢልካ ክትቀርብ ከለካ ፈላጥ ኣመና ክትከውን ምፍታን ንባዕሉ ዝሕጂ ትዕቢትን ልዕልናን ስለ ዘርኢ ሰባት ኣይፈትውን እዮም ብዛዕባ ኩሉ ነገር ክትፈልጥ ከም ፈላጥ ኮይንካ ተቐርብ ተኮይንካ ኖ ገለገለ ዘይትፈልጦ ክህሉ ኣሎ ኣይፈልጥን እየ ብዛዕባ እዛ ርእሲ ክትብል ክትክእል ኣለካ ብርግፅ ድማ ከምኡ እዩ ኩሉ ትፈልጥ ኮይኑ ዝስማዓካ እንተኮይንካ ኖ ትጋገለካ ገና ደረጃ ነቅሓትካ ታሕቲ ኣሎ ማለት እዩ ኩሉ ዝፈልጥ ሰብ የለን ነፍሲ ወከፍ ሰብ ብዛዕባ ሓደ ኣርእስቲ ዓሚቕ ፍልጠት ክህልዎ ክእል እዩ ግን ብዛዕባ ኩሉ ክፈልጥ ዝኽእል ሰብ የለን ስለዚ ክትፈልጥ ክትክእል ኣለካ ስቕ ኢልካ ኣብ ኩሉ ኣርእስቲ ፈላጥን ክኢላን ከምኡ ድማ በቲ ዘለካ ተጃሃርን ኩሉ ግዜ ንዑ ንስኻ ከም ትፈልጥ ኮይንካ ክትርእን ክትምህርን ንስኻ ሰንተር ናይቲ ኣቓልቦ ክትከውን ድሕር ትደሊ ኣለኻ ሰባት ኣይፈትውን እዮም መጀመርያ መዓልቲ ግዜ ከጥፍኡ ክእሉ ምሳኻ ካልእ ግዜ ግን ኣይመርፁኻን እዮም ዝሰምዕዎምን ንክዕልሉ ዕድል ዝህብዎምን ሰባት እዮም ዝመርፁ ሰባት ካልኣይ forgive and stop criticizing ሓደ ይቕረ በሃሊ ክትከውን ኣለካ እቲ ካልኣይ ድማ ካብ ነቐፌታ 10 ግዜ ንሰብ ምንቃፍ
ክንቁጠብ ክንክእል ኣለና እንታይ ማለት ናይ if you want to get your friends back you're going to have to forgive and forget ኣብ ዕርክነት ወይ ምስ ሰብ ክሳብ ዝሃለኻ ይቕረ በሃልን ሓዳግን ረሳዕን ሸለል በሃሊ ክሳብ ዘይኮንካ ዓርኪ መሓዛን ክህልወካ ይክእልኒ ነፍሲ ወከፍ ዝተገበረት ናብኣ ኣብ ኩርምትኻ ሓይኽካ ንዓዓ እናደጋገምካ ትኸይድ ድሕሪ ኮንካ ዕርክነትን ምሕዝነትን ክኸብድ እዩ ንዓኻ ወይ ንዓኺ ይቕረ በሃሊ ክትኮን ኣለካ ሰብ ክጋገ ይኽእል እዩ ኮርስ ይጋገ ሰብ ክጋገ እዩ ኣብ መዓልቲ ብዙሕ ግዜ ኢና ንጋገ ስለዚ ሰብ ክጋገ ከሎ ይቕረ በሃሊ ክትከውን ክትክእል ኣለካ ክትብሊ ክትክእል ኣለኪ ምክንያቱ ኣብ ምሕዝነት ኣብ ዕርክነት ጌጋ ክድንጉየካ ይኽእል ክጠልመካ ይኽእል ከይጥዕሞ ይኽእል ዝተፈላለዩ ነገር እንታይ ማለት እየ ቀፃሊ ግበርዎ ይብል ኣለኹ ይቕረ ክብለለ ኢልካ ቅፅዓት የብልካ ምክንያቱ ረፒቴሽን ወይ እቲ ዝግባኣካ ክብሪ ምስ ግዜ እዩ ዝነዳቕ ነፍሲ ወከፍ ትገብሮ ኣብ ቆፅራኻ ኣብቲ ሰብ እምነት ከውርደልካ ከሎ ኩሉ ነገር ተተግብሮ ዲኻ እሱ ንዓኻ ከም እሙን ዓርኪ ዝገብረካ እምነት ክህልወካ እንተር ኮይኑ ሰብ ክኣምነካ እንተር ኮይኑ ነቲ ዝበልካዮ ከተተግብር ኣለካ ኣብቲ ዝበልካዮ ክትመፅእ ክትክእል ኣለካ ንሰባት ሰዓታት ተፀቢዮም እንድሕር ኮንካ ካልኣይ ግዜ ክቆፅሩካ ሞቲቬሽን የብሎም ዋላ እንተቆፂሮምካ እናነቐፉ እዮም ክቆፅሩካ ስለዚ ክብሪ ናይ ሰብ ክህልወካ ኣሎ ንሰባት ከተኸብር ክትክእል ኣለካ እንደገና እንድሕር ተጋጊዮም ድማ ክትሓድገሎምን ይቕረ ክትብለሎም ክትክእል ኣለካ ሸለል ምባል ኣገዳሲ እዩ ካልኣይ belittling others by pointing out their mistakes can rub people the wrong direction እንታይ ማለት እዩ ንሰባት ምድኻም ንሰባት ምቁንፃብ ንሰባት ኣትሒትካ ምርኣይ ከምኡውን ነቲ ሽግራቶምን ፀገማቶምን ኣጉሊሕካ ብምቕራብ ክትነቕፎምን ክትዘልፎምን ከለኻ ኣይፈትውን እዮም ሰባት ነቐፌታ ክንህብ የብልና ንብል ኣለና ነቐፌታ ግን ኣገባብ ኣለዎ ስኢልካ ተኸዳንካ ሰለምታይ ከም ዝኾይኑ ከምዚ 10 ግዜ ከምትብል የብልካ ነቐፌታ ዝበሃል ፖዚቲቭ ጌርካ ኢኻ ትነቅፍ ሓንቲ ቪድዮ ገይረ ኣለኹ ራእይዋ how to give constructive feedback ትብል ወይ ከመይ ጌርካ ሃናፂ ነቐፌታ ትህብ ንሱ ድማ ሳንድዊች ሜተድ ዝበሃል ኣሎ ፅቡቕ ዋው ፅቡቕ እንደገና ፅቡቕ ኣብ መንጎ እታ ነቐፌታ ናይ ሎሚ ንኣብነት ብዛዕባ ሓደ ቆልዓ ክትነቕፎ ተደሊኻ ውይ ሎሚ እኮ እታ ዝገበርካያ ፅብቕቲ ነይራ ኣብ መንጎ ሽዑ እታ ከምዚኣ ዝገበርካያ ግን ፅብቕቲ ነበረት ንሳ እለያ ኢኻ ግን ብሓፈሻ ናይ ሎሚ ስራሕ ፅቡቕ ነይሩ እንታይ ማለት እዩ ሳንድዊች ብላዕሊ ብታሕቲ ኣብ መንጎኻ እታ እርማት ማለት እዩ ስለዚ ነቐፌታ ሃናፂ ክኸውን ክኽእል ኣለዎ ስኢልካ ዘይ ሃናፂ ኣዕናዊ ዝኾነ ነቐፌታ ትብቲ ኮንካ ሰባት ምሳኻ ብዙሕ ግዜ ከጥፉ ኣይደልዩን እዮም ስለምንታይ ምክንያቱ ሓጎስ ኣይኮንካን ተምፃኣሎም ዘለኻ ዝርግርግ ኢኻ ብሂወቶም ዘምፃኣሎም ዘለኻ ሰባት ካ ናብ ሰብ ዝቐርቡ ዝሐጉሶም ወይ ደስ ክብሎም ነገር ንክረኽቡ እምበር ክጭነቑን ክበኣሱን ኢሎም ኣይቀርቡን እዮም ሳልሳይ habits that promote aggression status or dominance over the others tend to erode trust እዚኦም ባህርታት እዚኣቶም ልምድታት ከም በዓል ናትካ ክብሪ ከተርኢ ወይ ናትካ ልዕልና ከተርኢ ምፍታን ከምኡውን ዓብላልነት ኣብ ልዕሊ ሰባት ከም ዘለካ ከተርኢ ምፍታን ከምኡውን እዚ ኣግሬሲቭነስ እዚ ተገራጨው ዓይነት ባህሪ ከተርኢ ምፍታን እዞም ባህሪ እዚኣቶም ምስ ካልኦት ሰባት ኣብ ትቀራረበሉ ግዜ ሓገዝቲ ኣይኮኑን ጎዳእቲ እዮም ስለዚ ክዕውቱኻ ይክእሉን እዮም ከውድቑኻ እንተዘይኮይኖም ስለዚ ክንጥንቃቕ ክንክእል ኣለና ኩሉ ግዜ ጌጋ ዝኾነ ባህሪ ንርኢ ከይንህሉ ሰባት ይርሕቁና ምህላዎም ሰባት ከምዚ ስለ ዝኾኑ እዮም ኣይንበል ነብስና ክንፍትሽ ክንቀዳደም ክንክእል ኣለና ናትና ነብስና ክንቅይር እዩ ዝቐለለ ንዑ ቀይርና ማግኔት ኮይና ንሰባት ክንስሕቦም ንፈትን ካብ ደድሕሪዮምና ጎየና ንዓኒ ምፃኒ በጃኻ ተገደሰለይ ናበልካ ዘይኮነሲ ንስኻ ማግኔት ኮይንካ ግዜ የብለኝ ይቕረታ ሎም ኣይጥዕመንን እዩ ክትብለሉ ደረጃ ክትበፅሕ ክትክእል ኣለካ ስለዚ እዚ ከዓ እዚ ዝግብሮ ዘለኹ ነገራት እንታወጊድናዮም ብርግፅ ክኸውን ዝኽእል ነገር እዩ ሳልሰይቲ stop being needy ቁርዲድ ኣይትኹን ማለት እያ እዚኣ ብቕልል ዝበለ ተረባ ኒዲ ማለት ከምዚ ኩሉ ግዜ ዝደሊ ደላይ ዓይነት ሰብ ምሽ ኣሎ ክህብ ዘይደሊ በስ ዝደሊ ጥራይ ኩሉ ግዜ በቃ ኡፍ ክትብሎ ዝደሊ ዓይነት ሰብ ኣሎ ከምዚኦም ዓይነት ሰባት ቁርዲድ ስለ ዝኾኑ ሰባት ከም መሓዛን ከም ዓርክን ዘይኮነሲ ኣብ ጥቅኦም ክህልዎምን ኣይደልይዎም እዮም ፍተው ኣይትፍተው ግን ኣብ ሕብረተሰብና ብዙሓት ኣለዉ ከምዚ ኩሉ ግዜ ድንጋፅን ፍትወትን ሓልዮትን ክወሃቦም ዝደልዩ ኩሉ ግዜ ሽግር ጥራይ እናፈጠሩ ዝነብሩ ሻለካ ሰባት ክግደሱሎም ኢሎም ብዙሕ ነገር በቃ ይሓሙ ክሓሙ ክእሉ እዮም ናይ ጥዕና ፀገም ክህልዎም ይኽእል ግን ንዓኻ ጥራይ ክከናከን ኢሉ ዝተሰደደ ወይ ንዓኻ ኢሉ ክሰርሕ ኢሉ ዝተመረፀ ስርሑ ደመወዙ ብኡ ዝኽፈል ሰብ የለን ዋላ ሓውኻ ዋላ ሓፍትኻ እያ ዝብል ዘሎ
ولا بعل بيتك كون خلي ولا بعلت بيتك كون تخليها هيوتك كتستخاخل فتن مجمريا عسرتك دي سبب مدخام نوريو مخنياتو منيو نقوس انتهر خوينكا ما نفتوكاني سب دموزنا غفلكا ما نفتوكاني سب نغو تحمت خوينكا نغو تصقم زلكا خوينكا نخون تقداسنت حلف اف زبليكا تخوينو هيوت كان نسخا اف بلا توسخنا كالو سبات كا دسك بلا كاي خ سلازي اذا عينت بحري نابنت you need to stop needing everyone to come to your rescue there's no one paid to serve you كل سبسي كقدسلكا كدوللكا مصكا كمزي بقى نعخطراي no يلن there is nothing like that اركنات مالت سبات قبرلكا يكون سخاخ تقبريو اركنات مالت كدغما يزيا اركنات ወይ محزنات مالت ንስኻ ደውልካ ንኽትረክቦም ንስኻ ጽቡቕ ነገር ክትገብረሎም ንስኻ ክትጋብዞም በር ንሶም ክገብሩልካ ኢልካ ትገብሮ ነገር ክኸውን የብሉ ንስኻ እናገበርካ ከለካ ጥዑይ ዓርክ እንተለካ ንሱ እውን ንሳውን ክትገብር እያ እሱ እንተዘይኮይኑ ጥዑይ ኣይኮነ እቲ ኣጋጢምካ ዘሎ ቁርዲድ እዩ ማለት እዩ ክትርሕቕካ ኣለካ የስ ክትልውጦም ክትፍትን ኣለካ ሓንቲ ግዜ ገይሩ ኢልካ ኣይኮነ ዝብል ዘለዎ ኩሉ ግዜ ከነስተውዕሉ ኣለና ናተይ ምኽሪ ንሮቦት ኣይኮንኩን ዝነግር ዘለኹ ንሰባት እዮም ስለዚ ሰባት ከም ዝኾና መጠንካ ሓደ ነገር ርኢኻ ግዜ ወሲድካ ኢኻ ትውስን እምበር ኢልካ ሓደ ደቂቕ no take some time ዋላ ምልክታት ረአ እምበር ቁሩብ ግዜ ውሰድ ኣጽናዓዮ እቲ ነገር ስለዚ ክትልውጥ ካፈትን ካብ ምህዳም ኩሉ ግዜ ክትልውጥ መፍታንካ ጽቡቕ so you will need to stop demanding constant phone calls and text messages give people space ገለገለ ሰባት ኣለው ታሁን ከረ ይደወልካለይ ታሁን ከረ ይጽሕፈለይ no ኣይጽሕፍን ኣይድውልን ግዜ የብለይ ንስኻ ጥራይ ኮንካ ወይ ንስኻ ጥራይ ኮንክ ሰብ ዘለኸ ካልኦት ማሓዙት ኣለዎ ካልኦት ሰብ ኣለዎ ካወጣሓት ኣሕዋት ኣለዎ ህይወቱ ኣለዎ ሰብ ዓሰርተ ግዜ ዘይጽሓፍካለይ ናበልካ ምቅያ ኣነ ይፈትወኒ ኣነ ፍጹም ኣብ ሰብ ኣይቅየምን ዘይጽሓፈለይ ዘይደወልካለይ ኣይብልኒ ከም ዘረባ ከም ፀኸለ ግን ብዙ ጥቃስ ይትስነሉ ምክንያት ይብለይ ማለት ብሰብ ኣይግደስን ማለት ኣይኮንኩን ይድውል ያነ እውን ይጽሕፍ የውን ግን ሰባት ከማይ ቢዝ ክኾኑ ከም ዝኽእሉ ይርዳእኒ ቢዝ እንድሕር ኮይኖም ዞም ሰባት ድማ ግዜ ከይህልዎም ይኽእል እዩ ካልእ ከዓ ዘይፅሕፈልካ ዘሎ ምክንያት ካልእ እውን ክህልዎ ይኽእል እዩ ተሰልቺዎ ክኸውን ይኽእል እዩ ስትረስ ገይሩ ክህሉ ይኽእል እዩ ሓሚሙ ክህሉ ይኽእል እዩ ካልእ ነገራት ካልእ ድማ እቲ ናትካ ጠቕ ተብሎ ፀሊኡ ክኸውን ይኽእል እዩ ሶሪ እንደር ዓሰርተ ግዜ ትውለለይ ትብል እንተኮይንካ ቡ ጌርካ ደሊት ክበካ እምበር ክድውለልክን አይደለን እዩ ኦፍ ኮርስ ማነ ሰብ እኮ ዓርኪ ዝደሊ ካብ ሽግሩ ከናግፎ ከዋግዖ ከዘናግዖ እምበር ከጨንቆ ዝደሊ ሰብ የለን እንድሕር ከጨንቀካ ሰብ ትደሊ ለኻ really serious problem ኣለካ ማለት እዩ ስለዚ ክንጥንቃቅ ክንክእል ኣለና ዓሰርተ ግዜ ንሰባት ዘይደወልኩምለይ ዘይመጻእኹምኒ ዘይክረኣኹምኒ ዘይተገደስኩምለይ እናበልና ንሰባት ከነሕምሞም የብልና no one wants to hang out with someone who always needs something from them ካለ ድማ ኩሉ ግዜ ካብ ሰብ ትደሊ ተኮይንካ ዝግበረለይ ዝሃበኒ ከምዚ ኩነኒ ከምዚ እንድሕር ትብል ኮይንካ ሰባት ንዓኻ እንተሪኦም ኣንጎላ ክቅይሩ ጥራዮም ዝኽእሉ እምበር ንዓኻ መሓዛ ብጌጋ እውን ክገብሩካ ወይ ዓርኪ ብጌጋ ክገብሩካ ይክእሉን እዮም ዋይ ሽግር ኢኻ ተምፃሎም ዘለኻ መፍትሒ ከተምፅእ ክትክእል ኣለካ ሰባት ክፈትውካ be the problem solver not a problem ይብሉ ሰባት ክፈትውካ ኣብ ስራሕ ክትፍቶ ኣብ ሂወት ክትፍቶ ተኮይንካ ሽግር ፈታሒ ክትከውን ኣለካ ሽግር ወሳኺ እንድሕር ኮይንካ ሰብ ኣይደልየካን ምክንያቱ ኩልና everyone እኩል ሽግር ኣለና ብሂወት እኩል ሽግር ስለ ዘለና ሽግርና እንተወሓደ ሽግር ዝውስኸልና ኣይንደለን ኢና እንተኮይኑ ሽግርና ዘቃለልና ዘዘናግዓና ካብኡ ተሪፉ ግን ሽግር ዝውስኸልና ሰብ ኣይንደልና ስለዚ ድራማን ሽግርን ሒዝካ ትመፅእ ተኮይንካ ሰባት ቀይሕ ካርዲ ክቡኻዮም ስትሬት ኣይደልዩን እዮም ከዓ ብርግፅ ከምዚ ዓይነት ሰብ ዝደሊ ሰብ እውን የለን ቁፅሪ 4 stop gossiping and lying ሕሜታን ሓሶትን ከተወግድ ክትክእል ኣለካ ምክንያቱ ዕርክነት ወይ ምሕዝነት ማለት እምነት ማለት እዩ ሰብ ከኣምነካ እንድሕር ኮይኑ ዝእምን ተግባር ከተርኢ ክትክእል ኣለካ ኣበይ ርዩ ሰብ ከኣምነካ ዝኽእልከ ኣበይ ርዩ ሰባት ስለ ዝበልዎ ዲ ከኣምነካ ኖ ምስኡ ኮይንካ ተንፀባርቆ ምስኡ ኮይንካ ተንፀባርቅዮ ምስኣ ኮይንካ ተንፀባርቅዮ ባህሪ ካበይ ዝምርኮስ እዚ ሰብ እዚ ከኣምኖ ኣለኒ ዲ ኣይኣምኖን ድሕሪ ሰዓት ምሳኻ ቀሊሉ ሰዓት ካልእ ሰብ ዝሓምን እንተኮይኑ ከመይ ጌርካ ምስጢርካ ወይ ጉዳይካ ተካፍሎ ነዚ ሰብ እዚ እንድሕር ተካፍሎ ኣለኻ ሶሪ ክትሕመን ወረቐትካ ወረቐት ዓዲ ቆንፂ ክትከውን ተደሊኻ ጥራይ እዩ ብርግፅ ምክንያቱ ምሳኻ ኮይኑ ንካልእ ክበልዕ ዝወዓለ ኪድ ምስ በለ ምስ ካልእ ኮይኑ ንዓኻ
ክበልዓካ ምዃኑ ክገርመካ የብሉ ስለዚህ እዚ ሲምፕሊ ክርዳና ክኽእል ኣለዎ mathematics ወይ physics ኣይኮነን simply እዚ ክርዳና ክኽእል ኣለዎ so if you are someone who likes to criticize others or gossip about others then quit it ድሕሪ ሕሜታ ትቐንዲ መለለይኻ ኮይኑ ንሰባት ብድሕሪኦም ኮንካ ምቁንጣዎምን ምድኻሞምን ምንቃፎምን ድሕሪ ኮይኑ መለለይኻ ያ ግን ክትግረም የብልካን ወይ ክትግረም የብልክን ሰባት ከም እሙን ትመሓዞም ክሪእኹ ዘይክእሉ እንትኾይኑ ምናልባት ኣብዚ ዘለናዮ ግዜ ብዙሕ ሰብ ኮምፓስ ናይ ሂወቱ ወይ መኣዝን ናይ ሂወቱ ኣጥፊኡ ስለ ዘሎ ዘተሓማምዮ ዘተሓሳስቦ ሰብ ኣይፀልእን ንኸውን ንግዚኡ ክርዳእና ዘለዎ ኩሉ ግዜ ኣይኮነን ኩሉ ሰብ ምስጢሩ ጉዳዩ ዘካፍሎ እሙንን ዓቃብን ሰብ እዩ ዝደሊ ከምኡ ክሳብ ዘይኮንካ ኸ እሙን ዓርኪ ክትከውን እሙን ዓርኪ ክትረክብ ኣይትኽእልኒ ኢኻ ሰባት ከማኽሩካ ኣይክእሉን ሜይ ቢ ሱፐርፊሻል ነገራት ክነግሩካ ክእሉ እዮም ክዳን ክገዝዎ ዝደልዩ ከለመለ ግን ጉዳዮም ከካፍሉካ ኣይክእሉን እዮም ብርግፅ ንስኻ እውን ጉዳይካ ከተካፍል ክሽገር ኢኻ ምክንያቱ እቲ ንስኻ ትገብሮ ካልኦት ሰባት እውን ዝገብርዎ ስለ ዝመስለካ It also means people won't trust you with sensitive or personal information. ስለዚ ብዛዕባ ኣገዳሲ ጉዳይ ኣገዳሲ ሓበሬታ ንዓኻ ኣሚኑ ክበካ ሰብ ኣይክእልኒ ምክንያቱ ትእመን ሰብ ስለ ዘይኮንካ እንድሕር ትሕሱ ኮንካ ሓቅን ሓሶትን ሓዋዊስካ ትዛረብ ኮንካ ድሓር ክትሕሱ ከለካ ቀፃሊ ዝደጋገም ሓሶት እንድሕር ኮይኑ ሰባት ኣየምኑኻን እዮም ወላ ሓቂ ክትዛረብ ከለካ ከኣምኑኻ ኣይኮኑን ኣብ ንኣሹ ከለና ዝክርዋ እንተኮይኑ ተሓሳዊ ጓሳ ትብል ነይራ ብጣዕሚ ዝፈትዋ ጥቕሲ እያ እሳ እንታይ ገይሩ ተሓሳዊ ጓሳ ነቶም ዓዲ ዝቢ መፂኒ ኣባጊዐ ይበልዕለ ኢሉ ኢሉ ሽዑ ሕጂ እንታይ ገይሩ ተሓሳዊ ጓሳ ምስ በለ መፂኦም ክረድእዎ ምስ መፅዎ ሶሪ ሓስየ ኢልዎም እናተረገሙ ቶም ዓድን ኣቦቶም ተመሊሶም ካልኣይ ግዜ ፀኒሑ ኢልዎም ዝድብኻ ከም ብሓድሽ ሕጂስ ገለ ኣጋጢሞ ኾኑ ኢሎም መፂኦም ሓስየ ኢልዎም ሳልሳይ ከምኡ ብሓቂ ዝብኡ መፂኡ ኣባጊዕ ምዘረፈን ኢሉ ኣይ ሓስዩ ዝኸውን ኢሎም ካሪፎም ስለዚ እታ ዝገበራ መፂያ ቀቲላቶ ነው ማለት ስለዚ ሓሶትን ሕሜታን ኣብ መወዳእታ ቀተልትናን ጎዳእትናን እምበር ጠቐምትና ክኾኑ ስለ ዘይክእሉ ክንጥንቀቕን ከነወግዶምን ክንፍትን ክንክእል ኣለና ምናልባት ሰባት ንሓፂር ግዜ ክፈትውና ክእሉ እዮም በዚ ባህሪ እዚ ኣብ መወዳእታ ግን ክሃስየናን ክጎድኣናን ዝኽእል ባህሪ እምበር ክጠቕመና ዝኽእል ከም ዘይኮነ ከነስተውዕል ኣለና ናይ መወዳእታ ድማ ስቶፕ ኮምፕሌኒንግ ምምራርሲ ገለገለ ሰባት በቃ እቲ ሂወቶምሲ ብምምራር ሰነደቀ እዩ ሙሉእ ሂወቶም ከማርሩ በቃ ሓደ ኣርእሲ ምስ ተወደአ ካልእ ኣርእሲ ይቀያይሩ በቃ ሰዓት ተዕሊልካ ምሶም ሰዓት ከማርሩ ክእሉ 5 ሰዓት ተዕሊልካ 5 ሰዓት ኤቭሪቲንግ በቃ ቼን እዩ ሶ ከምዚ እንድሕር ኮንካ ሰባት ምሳኻ መፂኦም እንታይ ረኺቦም ኣለዉ ቃንዛ ረኺቦም ኣለዉ ካብ ቃንዛ ኸ ሰብ እንታይ ደሊ ክሃድም ጥዑይ ሰብ እንድሕር ኮይኑ ካብ ቃንዛ ክሃድም እምበር ኣብ ቃንዛ ክነብር ዝደሊ ሰብ የለን ስለዚ ንሰብ ቃንዛ ካብ ንፈጥረሉ ደስታን ሓጎስን ክንፈጥረሉ ክንፍትን ክንክእል ኣለና እዚ ድማ ብኸመይ ክንገብሮ ንኽእል ነቲ ኮምፕሌን ንገብሮ ዘለና ኣርእስቲ ብምውሓድ ማለት እዩ so እንታይ ብለና ኣሎ if you just drag others down with you when you have a pity party nobody is going to be with you ንእሽተይ ነገር ዝኾነ ነገር ምስ ኣጋጠመካ ብኡ ተደሪኽካ ንሰባት ንታሕቲ ገጽካ ኣብቲ ናትካ ሕማቕ ነገር ንኽትእትዎም በቃ ንኽግድግፁልካ ነቲ ሂወቶም ናብ ጭንቀት ክትእትዎ እንድሕር ኮይኑ ሕኼት ምባልካ ሰባት ከዓ ንሽዑ ክገብሩ እዮም ካልኣይ ግዜ ግን ክምለሱካ ከም ዘይኮኑ ትፈልጥ ኣለካ ከተማርር ትኽእል ኢኻ ሽግርካ ስኻ ክፀሮ ዘለካ ኩሉ ሰብ ሽግር ኣለዎ ፍሉይ ነገራት ከጋጥመና ክእል እዩ ከነማርረሉ ንኽእል ከነማርር የብልና ማለት ኣይኮንኩን ግን ደረጃ ክህልዎ ኣሎ ኩሉ ግዜ ከምኡ ክኸውን የብል ከምኡ ክትከውን የብልካን ወይ ክትኮን የብልካ ስለዚ everybody gets a bad days ኩልና ሕማቕ መዓልቲ ኣለና ንሽገረሉ ንወጥቀሉ ንጭነቐሉ ሕማቕ ዘጋጥመና መዓልቲ ኣለና ኣብቲ መዓልቲ እቲ ኮምፕሌን ክንገብር ምክንያት ኣለና ዕርክነትካ ንሽዑ እዩ ዝደሊ ንሽዑ ክንሰምዕን ክንሕግዝን ክንክእል ኣለና ዓርክናን መሓዛናን ፀገም እንተጋጢሙ ኩሉ ሰብ ሕማቕ ነገር ከጋጥሞ ስለ ዝኽእል but if you constantly live in that mad ግን እዚ ምስ ኣጋጠመካ ቀፃሊ ድሕሪኡ ኣብዚ ጭቃ ዝጠንቀላዕላ እናበልካ ትነብር እንድሕር ኮንካ people will stop coming to pull you out ድሕሪ ግዜ ሰባት ካብኡ ስዒቦም ንከውፅኡኻ ኣይክደልዩን እዮም ምክንያቱ ንዓ ኣውፅኡኻ ክብሉ ንባዕሎም ኣብኡ ይሽመሙ ስለ ዘለዉ ክዳእካ ክኽእል ኣለዎ እዚ
دحر نسبات نعها قوتو أبت سلمت توم كن كعسرت جزية دحر جزية هيك ما تخانيهم بعليو تساوي بعلو ينبرك بليهم حقهم كأ مغنياتو استوسنا جزية حاليوتن مكبخابن توهيبكا كابو نفسها حقيسكا ختوصا زي تخل تخوينكا ناتكا فولتي ناتهم فولتي كونن ስለዚህ ሳቶም زيادة بأخ ዝግደዱሉን ዝሓምሉ ምክንያት ክህልዎም ኣይግባእን ክንረሓቕ ኣለና ካብኩም እዚኦም ሰባት so dig to find reasons to be grateful every day ولا بتزخفة ግዜ ምክንያት ንሕጎሰሉን ነመስግነሉን ንኾርዓሉን ክንረክብ ክንፅዕር ኣለና ወላ ንእሽተይ ትኾን ስራሐይ ኢልና ክንሕዞ ክንክእል ኣለና መዓልታዊ ولا أبصومن انتوا حدا ازديان مغنيات زمسكنلن صبوق ነገር አጋጢምኒ ኢልና ነፍስና ንሕጎሰሉን ንቀስነሉን ነመስግነሉን ምክንያት ክንፈጥረላ ክንፅዕር ኣለና እዚ ብጣዕሚ ሓጋዚ ኣብ ጥዕናና ኣብ ሓጎስና ከምኡ ድማ ምስ ሰብ ኣብ ዘለና ርክብ ምክንያቱ ምስ ኮምፕሌን ዝገብር ሰብ ቀፃሊ ክነብር ዝመርፅ ሰብ ስለዘየለ ስለምንታይ ቃንዛ ሙሉእ ህይወቱ ክሰምዕ ዝደሊ ሰብ وحود نتلو خوين يلن كمان من البعض نزك عنزاز الناس ما خنا برزغل تايكاتريستي خاص روح سلو زخوني بر نورمال تب ناتو شجر تشكي من خده توسخ مع تاوك عنزان هيك قالوا كسك مخا كفت حزيك جماعه كسمع عيدلني انت خاله ززناقعو كاو انت حليفقا شجرو زق عللون زحجزون سب ايو زدل مالتي امبارنا لهم فيديو سلمنتاي سبات يحقوني سلمنتاي بيني كوينه سلمنتاي محازو سينا عرك سينا زقدسلي سينا نبل انتلنا نابتهم سبات يكونه نفسنا تملسنا نخن فتش إلي قريبا سخاوي سخي نفسخا فتش ازيوم حمش تزرعنا يوم بحري بتتقاقا من قبرم تخينا حقهم يوم سبات كرحقونا اي تقاقايو صبوق السانين وسينو عروق تلونا كمان نقودو مالنا مالتي ስለዚህ ተረዶም ሳናይ ቀደለው ግን ይጉዱሎ መርዚ ሰትሎ ጋባና ስለዚህ አስተውዒልና ባህርና ክንልውጥ ንሰባት ለድሕሪዮም ክንጎይ ዘይኮነ ማግኔት ኮይና ክስሕቦም ንፈትን እዚኦም ባህር እዚኦም ሓምሽ እንተ ኣወጊናዮም ድማ ብርግጽ ሰባት ክቀርቡና ዝለዓለ ድርኺ ክህልዎም ይኽእል ቶም ንመጀመርያ ኣብ ቻነል ትመጽኡ ዘለኹም ሽመይ ጆርጆ ይበሃል ኩሉ ግዜ ኣብ ዝተፈላለየ ዓውዲ ናይ ዕቤት ፐርሰናል ዴቨሎፕመንት ኣተሓሳስባና ንምዕባይ أكايدانا نمغيار عوت نمغنصاف زحقس تمرتي إلى زغربكو تمرتي زغرب حنتي مودة تخبلا زلي درفنا يا إبراهيم الله تاز فتوى قال زلاتا التحساسبانا انت هبتيمو دخنتنا شعو يختيمو ويلي دريفا بعض ركز حقيقة نحنا أبا التحساسبانا ننبر دخاتات لنا ناي دخنت التحساسبان لنا هفتمات تغينغا نايم هبتام أتحساسبان لنا سلازي أتحساسبانا تغيرنا هيوتنا كغير يخل زعبا زارستي زيادة كتب مهارون كتب عبيون تدولين تحرقينكم برايفت كلاس سالني أب جورج درارة فيسبوك تحفوا لا يدخلوا ويا بيميلي شمكم تحفكم مالتي أتهم وترو نزل تمرتنا سمعكم أب هيوتكم مغيراتهم تزار لهم بتعمل صبو كلنا هنا خمو زيادة زي channel زي دمان خميو please تكومنت ناتكم تحفوا تناعهم دست بلكم تريوز لهم بحري كابزك فيديو ونتخوان دست بلاتكم أبتعبيتكم كتحجزكم تخل كومنت ديالكم صحافو مغنياتو تناتكم تغيروا مهلاوكم مسكرنات نقالوا سباتون يسألوا مهلاو سلازيرز اللغو قد سلوا توم لايك and share ديالكم بفلاي توم نابكالو سبات شير تقبروا نتي أفشقر نزلوا ويكم عين نتقام زلوهم كاب نسخم تزاربوا أنا غزاربوا لكم دحر شير ديالكم ممكن نساتهم ولقاوي عبيت نخو قبروا أدلي رغبوا معناتيو دحر مبال نايلوم فيديو أبزي تودي على أبحث لرقزي بخالا رسختها من الرغب دحان كونوا تشاو